ሰላም ዝኸበርኩምን ዝኸበርክንን ሰማዕትና፣ ምህዞን ሰንዓን መሰረት ብሩህ መጻኢና ብዝብል ኣርእስቲ ዝተዳለወ መደብ ናባኹም ከነብሎ ኢና። ኣዳላውን ኣቕራብን ገብረ ኣምላኽ ኣረጋይ። ክሳብ ፍጻሜ መደብና ምሳና ክትጸንሑ ዕዱማት ኢኹም። ፌስቲቫል ሃገርና ቦታ ጥምረትን ሓድነትን፣ ቦታ ሰላምን ፍቕርን፣ ቦታ መራኸቢ ዝረሓቐን ዝቐረበን፣ ቦታ መላለዪ ባህርያዊ ጸጋታትናን ኩነታቶምን፣ ቦታ ብሄራትና ዘለዎም ባህልን ልምድን ንህዝቢ ዘርእዩላ መድረኽ፣ ሓይልታት ምክልኻልና ሃገር ካብ ኣደራዕ ገዛእቲ ከናግፍ፣ ሉዓላውነትና ከውሕስ፣ ቀጻልነትና ድማ ከረጋግጽ ዝሓለፎም ብድሆታትን ዝጨበጦም ዓወታትን ብኤግዚቢሽን ዝረኣየላ ቦታ እያ። ልዕሊ ኩሉ ድማ ቦታ መላለዪ ምህዞን ሰንዓን እያ። ንሎሚ ክልተ ደቂ 16 ዓመት መንእሰያት ዝሰንዕዋ ሰንዓ ምሳኹም ከነላልዮም ኢና። ካብ ዞባ ጋሽ ባርካ ንኡስ ዞባ ጉልጅ ዝመጹ ኮይኖም ተምሃሮ ሻሙናይ ክፍሊ እዮም። ኣማኑኤል ኣፈወርቅን ያሬድ ተስፋኣለምን ድማ ይበሃሉ። ኣብ ምህዞን ሰንዓን ክሳተፉ ዝደረኾም ምኽንያት ይገልጹ። ብኣማኑኤል ኣፈወርቂ ክንጅምር። እዛ ኣቕሪብናያ ዘለና ናይ ክልቴና ሓሳብ እያ። ብኸመይ ገርናስ ንሕርሻ ክነማዕብሎ ኢልና ስለ ዝሓሰብና ኣነን ያረድን ሰሪሕናያ ማለት እዩ። ቀንዲ ነዚኣ ክንሰርሓ ዝገደደና ምኽንያት ከዓኒ ኣካለ ስንኩላን ዝኹኑ ዋላ ዝኾነ ዓይነት ነዚኣስ ሕጂ ኣብ ግዜ ሓጋይ ብዘይ ዝኾነ ነገር ካብ ጀነተር ዲና የህሊኽና ዝኾነ ጸዓት ንገብር በዚኣ ገርና ስዊች ጠዊቕና ዝኾነ ስንኩል ይኹን ገለ ይኹን ዝኾነ ኣካል በዚኣ ክሰርሕ ከም ዘለዎ እዚኣ ከዓ ሕጂ ግዜ ስለ ዘይረኸብና እምበር ብዓባይ ገርና ሰሪሕናስ ነቲ ህዝብና ክትከውን እያ ኢልና ስለ ዝሓሰብና ሰሪሕናያ ማለት እዩ። እዚኣ ከዓ እቲ ቀንዲ ዕላማ ናታ ከዓኒ ስዊች ምስ ወላዕኻያ ማይ እንዳስተየት ባዕላ ትኸይድ ማለት እዩ። ጸረ ጸሃይካ እንዳነጸገትልና ካብ ባዕልና ከምዚ እንዳገበርና ንኸይድ ባዕላ እንዳበለትና ትኸይድ ማለት እዩ። ተወሳኺ ነገር ከዓ ናታ ኣብ ግዜ ጸልማት ኣነን ያረድን ልቺ ምስ ወላዕና ነታ ልቺ ምስ ወላዕናያስ ብዙሓት ኣንበጣ ንዓ ሪኦም መጺኦም። ሕጂ ነታ በታ ፍሊትን እንታባሃለ ገርና ከዓኒ ብኸመይ ገርና ንዖም ነጥፍኦም ኢልና ስለ ዝሓሰብና ብኣ ገርና ከዓኒ በታ ልቺ ምስ ወላዕናያ በታ ሓዊ ዝረኣኻያ ገርና ከዓኒ ብኣ ገርና ከዓ ንዖም ነጥፍኦም ማለት እዩ። ኣጥፊናስ ፈቲናያ ኢና ከዓ ስለ ፈቲናያ ከዓኒ ነዚኣ ክንገብራ ሓሲብና ማለት እዩ። ካልኣይ ነገር ከዓ እቲ ናይ ጸሃያይ ከዓ ንሱ ዘሽከርክር ዘሎ ንሕጂ ግዜ ስለ ዘይረኸብና ኣብ ዝመጽእ ግን ልክዕ ከም ናይ ሮቦት ሓንጎል ገርና ባዕላ ሓሲባ ትጽህ ማለት ጸሃያይን ዘይጸሃያይን ልክዕ ከም ሰብ ኮይና ነቲ ኣካለ ስንኩላን ይኹን ዋላ ነቲ ህዝብና ካብ ናይ ጉልበት ስራሕ ክድሕን ከም ዘለዎ ጥዕናና ብግቡእ ባዕላ ትሕልወልና። ንስኻ ኮፍ ኢልካ ምቁጽጻር ጥራይ ስራሕኻ። ኣብ ዝመጽእ ባዕላ ከይዳ ክትጽየና። ንሕጂ ግን ሰዓሪ እንዳስተኻኸለትን ከም ስቴፕ ባይ ስቴፕ እንዳገበረት ትቆርጻ ትጸና ትኸይድ ኣላ ማለት እዩ። ተምሃራይ ያሬድ ተስፋኣለም ኣብዚ ጉዳይ እዚ ተወሳኺ ኣለዎ። ካልእ እውን ኣለዋ። ዝኾነ ነገር ጽጉም ድንን ዘይብል ስንክልና ናይ ዓንዲ ሕቖ ዘለዎ እሳ ድንን ኢላ ዝኾነ ፍሩታታት ዝበሰለ ወይም ጉንቦ ከዓ ቆሪጻ ተቐምጠልና ማለት እዩ። ከም ዝኾነ ነገር ኮሚደረ ይኹን ዝኾነ ዝተፈላለየ ኣሕምልቲ ቀንጢባ ናብኡ ተቐምጠልና ማለት እዩ። ከምኡ ናይ ቦታ ናይ መቐመጢ ኣለዋ። ነቲ ናይ ቦታ መቐመጢ ኣብኡ ትቐምጦ ማለት እዩ። ካልእ እውን ኣለዋ። ዝኾነ ነገር ሰብ ማይ ከስቲ ኣብ ሕቑ ገይሩ እውን ጀነሬተር ካብ ጸዓት ካብ ላፍታ ካብ ዝኾነ ነገር ሃልኪ ገንዘብ ከይከሰረ ብጸሓይን ብሶላርን ስለ ትሰርሕ እዚኣ ዋላ ሓንቲ ነገር ኣይትገርኒኻ ኣይትኸስርን ኢኻ ገንዘብካ እውን ማለት እዩ። ክልቲኹም መንእሰያት ደቂ 16 ዓመት ኢኹም። ነዛ ሓሳብ እዚኣ መን ኣመንጭዋ? ሓደ ክጅምር ይኽእል እንድዩ፣ ሓደ ክስዕቦ እንተኾይኑ ግን ኣብ ውሽጡ ናይ ምምሃዝ ዓቕሚ ክህልዎ ኣለዎ። ዝኾነ ሰብ መጺኡሲ ምሳኻትኩም ክሰርሕ ኣይክእልን። እዚኣ ከመይ እስከ ኣምጺኹማ? ተምሃራይ ያሬድ ተስፋኣለም። መጀመርታ ኣብ ዓድና እንዳመሃዝና እንዳመሃዝና ስለ ዝንኸይድ ነበርና ክልቴና ተሰማሚዕና ማለት እዩ። ኣብቲ ዘሎ ጸገም ከኣ ኣብቲ ዓድና ዘሎ ጸገም ዝኾነ ነገር ጥሪት ይኹን ናቲ ግራት ከበልዓልካ ጥቓ ስለ ዝኾነ ካልእ እውን ኣሎ። ዝኾነ ነገር ከኣ ማይ ከስትይዎ ኣይክእሉን እዮም። ሓንሳእ ደርቂ መጺኡ ኑ ኢሉ ጠፊኡና ነይሩ ማቲ ግራት። ከምኡ ከኣ ሓሪሩ ምስ በቆለ ምስ ዓበየ ሓሪርና ማይ ስለ ዘይሃረመ። ከምኡ እውን ካልእ ሽግራት ነይርና። ነዚ ክንፈትሖ ኣለና ስለ ዝበልና ኢና ክልቴና ኮይንና ነዚኣ ምህዞ እዚኣ ኣቕሪብናያ ዘለና ማለት እዩ። ንኣማኑኤል ኣፈወርቂ ኣብዚ ጉዳይ እዚ ርእይቶ እንተለካ ምስ በልናዮ። ከምዚ ክብለካ ጸኒሑ እንድዩ፣ እቲ ኩሉ ዘረባ ተዛሪብዎ። ግን ሕጂ ኣብኡ ኣብቲ ግራት ናትና ዋላ ሓንቲ ማለት ኣብቲ ናትና ዓዲ ማለት እዩ፣ ዝኾነ እንድሕር ማይ ዘየለስ በቃ እቲ እኽሊ ይሓርር እዩ። ናትና ኸዓ ሓደ ግዜ ከምኡ ገይሩ ሓሪሩ ነይሩ እዩ። ነዚ እኽሊ ሕጂ ክልቴና ንግራት ገለ ምስ ከድና ብሓንሳብ ነቲ ግራትሲ ኩሉ ሓሪሩ ርኢናዮ። እዚስ ሕጂስ ወይ ማይ ተስትዮ እምበር ገለገለ ኢልና ብዋዛ ዋዛ ጀሚርና። ኣብኡ ከኣ ናይ ምህዞን ሰንዓን ከኣ ንወዳደር ኢና። ቅድሚ ሕጂ ክንደይ ግዜ ቀዳሞት ወጺና ነርና፣ ንባረንቱ ሓሊፍና ነርና ኢና። ሕጂ ናይ ምህዞን ሰንዓን ኣነ በቃ ክገልጾ ዘይክእል ስምዒት እዩ ዘለኒ ኣብ ከምኡ ኣነ። ናይ ምህዞን ሰንዓን ባይታ ተተፈጢርናስ ካልእ ክንሰርሕ ንኽእል ኢና። ካብ ናይ ቻይና ድዩ ዋላ ዝኾነ ንሕና ክንበልጽ ንኽእል ኢና ኤርትራዊ ኢለ ዝሓስብ ኣነ ማለት። ሕጂ ከኣ ከምዚ ክብለካ ዝጸናሕኩ እቲ ዘረባ ከምኡ ኢልና ብሳክት ብዋዛ ዋዛ ጀሚርና። ላከን ከ እቲ ጀሚርናዮ ክብለካ ከለኹ፣ ደሓር እቲ እኽልታት ገለ ኩሉ ሓሪሩ ገለ ምስ ናርአየ፣ እቲ ጻህያይ ወላ ኸኣ እቲ ጽጉም ዝኾነ ነገር ብኹሉ ሓሳሲብና ከምኡ ገርናያ ማለት እዩ። ክልቴና ሓሲብና ሽዑ፣ እሞ እዚኣስ ናይ ማይ ተስቲ ጸረ ጻህያይ ትገብረልና፣ ኣንበጣ ተጥፍኣልናስ ዘይንምህዝ ገለ ኢልና ኸኣ ክልቴና፣ እሱ ሓንቲ ሓሳብ ኣምጽእ፣ ኣነ ሓንቲ ሓሳብ። ናይ እኮ ሕጂ ናይ ክልቴና ስለ ዝኾነት፣ ሓንቲ ፕሮጀክት ትሰርሕ ከለኻ ሓንቲ ዓይነት ስራሕ ትሰርሕ ኢኻ ትሰርሕ። ናይ ክልቴና ስለ ዝኾነት ግን ሓደ ንብረት ባዕላ ሓፍ ክተብል ትኽእል። ሕጂ እሱ ከምጽእ ከሎ ንብረት ሓፍ ተብል፣ ኣነ ኸኣ ናይ ፍሊት የምጽእ። እሱ ናይ ፍሊት ከምጽእ ከሎ ኣነ ናይ ጻህያይ የምጽእ። እሱ ናይ ጻህያይ ከምጽእ ከሎ ናይ ማይ ኣነ የምጽእ። እሱ ናይ ጸረ ጻህያይ፣ ከምኡ እንዳገበርና ሰሪሕናያ ማለት እዩ። ጽቡቕ። ቅድሚ ሕጂ ስጋብ ባረንቱ በጺሕና ኢና ትብሉ ኣለኹም። እዎ። እንታይ ጀሚርኩም ኣብኡ ከም ዝበጻሕኩም እስከ ንገሩኒ። ኣብ ባረንቱ ዝበዝሐ ዓይነት ካብ ጎልጅ ሒዝና ከድና ንፋሳዊት ጸዓት፣ ንፋሳዊት ጸዓት ማለት ዊንድ ኢነርጂ ኣብዚ እውን መጺኣ ኣላ። ከምኡ ምሳና ኣሎ። ዊንድ ኢነርጂ ሒዝና ቀሪብና። ካልእ ከኣ ከምዚ ክብለካ ዝጸንሐ ናይ ሳዕሪ ቀምቃሚት፣ ከምኡ እውን ገዛ ትውልውለልና፣ ከምኡ እውን ክሬን ማለተይ ዝኾነ ነገር ንብረት ሓፍ ተብለልና፣ ካብ ብዘይቲ ድሰርሓ ብማይ ትሰርሕ ክሬን ሒዝና ቀሪብና። ትብላ ኣለካ። እወ፣ እሱ ሕጂ ከምዚ ክብለካ ጸንሐ እዩ። ከምኡ ገርና ሰሪሕና። ሓንቲ ከኣ ልክዕ ኣብ ገዛ ኮይና ነቲ ሃሩርሲ ሒባ ናብ ዝሓል ትቕይሮ ነቲ ገዛ። ሕጂ ኣብ ጎልጅ እንድሕር ተመጺና፣ ጎልጅ ሃሩር እዩ፣ ማራ ሃሩር፣ ማራ ጸቕጢ ንገለኒ። በቃ ምሻለካ ማራ ጸቕጢ። ሕጂ ነቲ ሃሩርሲ ከመይ ገርና ስሒባ ናብ ዝሓል ንቕይሮ ዝብል ሓሳብ፣ ሕጂ እታ ሰሪሕናያ ዝነበርና ኣብ ገዛ ምስ ገበርካያ፣ ነቲ ሃሩር ልክዕ ብላዕሊ ቀዳዳ ኣለዋ፣ ነቲ ሃሩር ባዕላ ስሒባ ንዝሓል ተውጽእ ማለት እዩ። ሓደ ነገር ማይ ተዝሕለልካ፣ ካልኣይ ነገር ከኣ ዝኾነ በረድ ተሎ ኣብኡ ምስ ኣእተኻላ ነቲ በረድ ናብ ዝሓል ትቕይሮ፣ ነቲ ገዛ ከኣ ተዝሕሎ ማለት እዩ። ከምኡ ከኣ ሰሪሕና ነርና ማለት እዩ። ናይ ኣንበጣ ገሪምኒ። ኣንበጣ ብኸመይ ኢኹም ትቆጻጸርዎ እስከ? ኣንበጣ ሓንሳእ ዕስለ ኮይኖም ተመጺኦም ግራት ብምሉእ እዮም ደጥፍዎ። ዋላ ሓንቲ ነገርሲ ኣይትርፉሉን እዮም ነቲ ግራት። ግን ንዕድል ከይንህቦም፣ መብራህቲ እንድሕር ሪኦም ኣንበጣ ኩላ እታ ዕስለ ኣብ ግራት ትኣቱ ዝሓሰበት ኩላ ናብታ መብራህቲ እያ ተሳሒባ ትመጽእ። ኩላ ሕጂ ብሓዊ ጌርካ ጥራይ ኢኻ ከተጥፍኦም ትኽእል። ኤሌክትሪክ ከተትሕዞም ኣይትኽእልን ኢኻ፣ ንኣሽቱ እዮም። ኩሎም ዋላ ሓንቲ ክትገብር ስለ ዘይትኽእል ከምዚኣ ተማኺርና ሓዊ ጌርና ክነጥፍኦም ወሲንና ማለት እዩ። እሞ ፈቲንኩሞ ዶ እስከ? ፈቲና ኢና። ሕጂ እዚኣ ኣብ ምርኢት ኣቕሪብናያ ዘለና ሕጂ ምሳ ልክዕ ዝኾነ ሓደጋ ክትገብረልካ ትኽእል እያ። ምኽንያቱ ኣብዚ ግራት፣ ሕጂ ኣብ ማእከል ግራት፣ ካብቲ ግራት ዋላ ወጺኻ ከምዚ ክትገብር ከለኻ ዝኾነ፣ ሕጂ ግን ኣብዚ መጽእ ግን ልክዕ ከም ናይ ኣብ ማእከል ግራት ኮይና ልክዕ ባሎ እያ ክትትከል። እታ እንታ ባህሎ ልክዕ ብሰንሰር ኢና ክንቆጻጸራ ማለት እዩ። እሳ ሕጂ ልቺ ምስ ተወልዐት ልክዕ ከምዚ ናይ ጎደና ብበዓል ዝቆጻጸር ልክዕ ከምኡ ገርና እታ ልቺ ምስ ተወልዐት እቶም ኣንበጣ ነታ ብርሃን ደልዮም ክኸዱ እዮም ላዕሊ፣ ኣብ ላዕሊ ከኣ ዝኾነ ሓደጋ ንዓና ክፈጥረልና ይኽእል እዩ። እሳ ከኣ ልክዕ ብርሃን ደልዮም ብምሉኦም ምስ መጹ ንዖም ክተጥፍኦም እያ። ኣብቲ ግራት ወላ ሓንቲ ሓደጋ ዝብል የለን፣ ዝኾነ ሰብ ከኣ ዝኾነ ዓይነት ዝቃጸልሲ የለን ኢልና እዚኣ ሓሲብና ሰሪሕናያ ማለት እዩ። ክትሰርሑ ከለኹም መንእሰያት ኢኹም፣ ብዙሕ ነገር ከሸግረኩም ይኽእል እዩ። እንታይ እዩ ብድሆታት ከጋጥመኩም ጸኒሑ፣ ብኸመይ ከ ፈቲሕኩም? ኣብ ዓድና ከለና ዋላ ሓንቲ በቃ ድሕግዘና ኣይነበረን፣ በጀካ ስድራ ቤትና። ስድራ ቤትና ሽግርና ስለ ዝፈልጡ ኩሉ ዝኾነ ነገር ገንዘብ ይኹን ይህቡና ነይሮም። ዓቕሞም ማለተይሲ ከምቲ ዝተጋነነ ዘይኮነስ ዓቕሞም እንካ እዚኣ ናይ መሳርሒ ትኾነካ እንዳበሉ እዮም ዝህቡና ማለት እዩ። ከምኡ እውን ከኣ ክንሰርሕ ኢልና ፈቲንና ኣይፍለጠናን እዩ። ስለምንታይ ነቲ ስራሕና ነቲ ሓንጎልና ከነባራብሮ ክንሰርሕ ሓሲብና ናይ ገንዘብ ከይንሓስብ ኢልና ኢና። ከምኡ እውን ኣብዚ ዓዲ ምስ መጻእና ብዙሕ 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 ዋላ ሓንቲ ነገር ድሓዝ ኣይነበረናን። ግን ክንመሃር ኢልና ናብዚ ናይ ኤሌክትሮኒክስ ምስ መጻና፣ እቲ ቤት ትምህርቲ ናይ ኤሌክትሮኒክስ ዘሎ ኩሉ ተሓባቢርና፣ ገንዘብ ይኹን ድሽግረና ዘበለ ኩሉ ክንሰርሕ ንኽእል ኢና ምስ በልናዮ፣ ኩሉ ገንዘብ ይኹን ዝኾነ ወጻኢታት ክንሸፍንልና ማለት እዩ። ኢሳያስ ዑቕባይ፣ ከምኡውን ሲራክ። እወ፣ እሱ ሕጂ ንሕና ናይ ፈስቲቫል ኣሎ ገለ ምስ ንሕና ሕጂ ወርሒ ኢና ገርና ካብኡ ከም ንመጽእ። ኣብዚ ከኣኒ ምስ እሞኻ፣ ምስ እንዳ ስድራኻ ክትቅመጥ፣ ምስ እንዳ ኣዝማድካ ማለት እዩ። ምስ እንዳ ኣዝማድካ ክትቅመጥ ከለኻ ነቲ ትበልዖ ኢኻ ከማን ትስከፍ። ምስ ኣዴኻ፣ ምስ ኣብ ዓድኻ ግን ማራ ይጥዑም። ምኽንያቱስ ኣዴኻን ሃገርካን ክብረትካ እዩ። ሕጂ ኣብ እንዳ ሰብ ከይድካስ ከምዚ ሃቡኒ ወይ ከምዚ ክትብል፣ ኣብኡ እንዳበላዕካ እንዳሰተኻስ ከምኡ ክትብል ማራ እዩ ዘብለካ። ሕጂ ከምዚ ክብለካ ዝጸናሕኩ እዩ፣ ክንደይ መስገደላት ናይቲ ገዛ። ሕጂ ንሕና ክንወጽእ ከለና ካብቲ ገዛ ክንደይ በቃ ሙሉእ መዓልቲ ዲኹም ክትዘውሩ ትውዕሉ? ሕጂ ንሕና ስለ ዘይብልና ንብረት ካብታ ሓንቲ እንዳ ዕዳጋ ሓራጅ ከይድና ንገዝእ፣ ናይ ባሲ እናስተዋሃብናያ ካብኣ ከይድና ንገዝእ። ከምኡ እንዳልና ክንደይ መስገደላት ኢና ኣሕሊፍና። ናይ ገንዘብ ጸገም ከኣ ብዙሕ ብዙሕ ጸገም ነይርና። ምኽንያቱ ንሕና ገይሽና ኢና መጺና። ኣስመራ ከኣኒ ብዙሕ ወጻኢታት እያ። ዝኾነ ነገር ክትገዝእ ተደሊኻስ ሰብ ብሰብ እዩ ማለት ዝኾነ ነገር ክቡር ስለ ዝኾነስ ብዙሕ ክንገዝእ ኣይከኣልናን። እምበር በቲ ዓቕሚ ናትና ብሓጻዊን ጌርና ኢና። ኣብ ዓድና ንኸውን እዚኣ ሕጂ ብሓጻዊን ጌርና ኢና ክንሰርሓ ሓሲብና ነይርና። እዚኣ ከም ሓሳብ እያ ኣምጺኹማ ዘለኹም። ኣብ ግብሪ ክትውዕል ግን ብዙሕ ነገራት ክሓተኩም እዩ። እዚ ከኣ ትስሕትዎን ኢኹም። እንታይ ኢኹም ደኣ ክትገብሩ? ኣብ ግብሪ ንክትውዕል በቃ ብዘለና ዓቕሚ፣ ብዘለና ሓሳብ ተጣፊእና ኣብ ግብሪ ክነውዕላ ንኽእል ኢና። ሕጂ ከምዚ ዝብለካ ዘሎ እዩ። ኣብ ዓድኻ ኮንካ ብዙሓት ሰባት እዮም ዝፈልጡኻ። ሕጂ ከመይ ክብለካ ደልየ ማለት፣ ሕጂ ኣብ ዝኾነ እንዳ ገራጅ ከይድካ ዘድልየካ ተኾይኑ፣ ኣነ ሕጂ እንዳ ገራጅ ከይደ ዝፈልጦም ብዙሓት ስለ ዘለዉኒ፣ ኣብኡ ከይደ ሓግዙኒ እባ ኢለ ናይ ዝኾነ ዝለሓም ድዩ ገለ ንዖም ይሕግዙኒ፣ እቲኦም ይሕግዙኒ። ከምኡ እንዳገበርካ እቲ ሓሳብ ቀንዲ ዝኾነ ነገር ክትሓስብ ከለኻ ሓሲብካ ኢኻ ትገብር። ከይሓሰብካ ዝኾነ ነገር ክትገብር፣ ዋላ ሙሉእ ንብረት ሃለኻ ዘይትሓስብ ተኾንካ ዋላ ሓንቲ ክትገብር ኣይትኽእልን ኢኻ። እቲ ዕድል ምሳኻ ዘሎስ ኣይትጥቀመሉን ኢኻ። ቀንዲ እቲ ምንጪ ሓሳብ እዩ። እቲ ሓሳብ ተሊካ ኢኻ ዝኾነ ነገር ክትገብር ትፍትን ማለት እዩ። ክትሰርሑ ኢኹም። ኣብ ሓንቲ መዓልቲ ኸኣ ኣብ ግብሪ ክትውዕል እያ እዛ ሕጂ ሓሲብኩማ ዘለኹም። ምኽንያቱ ፈቲንኩማስ ርኢኹማ ስለ ዘለኹም። ምትሕብባር መን ትሓቱ ኣብዚ? መን ክተሓባበርኩም? ሕጂ ኣብዚ ክተሓባበርና ንደሊ ማለትሲ፣ ሕጂ ዝኾነ ነገር ንሕና ከምዚ ዝበልናካ ዋላ ሓንቲ ነገር ዘለና ኣይኮናን። ብሕጂ ኢና ክነማዕብላ ንሓስብ ዘለና። ሕጂ ከዓኒ ከምዚ ክብለካ ዝጸናሕኩ ሚኒስትሪ ትምህርቲ ከምዚ ሕጂ ምሽ ብዞባ ብዞባ ትወዳደርካ እቲኦም ናትና ዝብሉናስ እሶም ደገፍ ገሮም ከምዚ ናይ ምህዞን ሰንዓን ዝኾነ ነገር ባይታ እንድሕር ተፈጢሩስ ጽቡቕ ነይሩ። ምኽንያቱስ እቲ ካብ ካልእ ሃገራት ንገዝኦ ዘለና ንብረትሲ ባዕልና ሓሲብና ክንገብሮ ንኽእል ኢና ንሕና። ግን እቲ ባይታ ኩሉ ግዜ ሓሳብ እንድሕር ተሊካ፣ ንብረት እንድሕር ተሊካ ትገብሮ ትኽእል ኢኻ። ንብረት ሃሊካ ሓሳብ ዘይተሊካ ግን ዋላ ሓንቲ ክትገብር ኣይትኽእልን። ከምዚ ክብለካ ዝጸንሐ እዩ። ዳርጋ ኩሉ እኮ ወዲእዎ እንድዩ። ከምኡ ንብረት እንተለካ እቲ ሓሳብ ደሪ ሓሲብካሉ በቃ ሳክት ንብልሖ ኢኻ ትህቦ ዘለኻ ማለት እዩ። ከምኡ ሓሲብካ እውን ክትገብር ኣለካ። ካልእ ከምዚ ክብለካ ዝጸንሐ ኣብ ሃገርና ዝስራሕ ኩሉ ዋላ ታኒካ ትኹን ክስራሕ ኣለዎ ኣብዚ ሃገር እዚ ማለት እዩ። መሬት ሃገርና ብዙሕ ነገር ይዝራእን ይበቁልን እዩ። ክሊማ ጸቕጢ ኣይገብርን እዩ ዝበሃል ግን ኣይኮነን። ከምኡ ስለ ዝኾነ ዘርኢ ቆላን ከበሳን እናተባህሉ ይፈላለዩ እዮም። ንገሊኦም ግን ምኽንያቱ ብዘየገድስ ተዘሪኦም ክበቁሉ ዝኽእሉ ክንሶም ሰብ ብማዕዶ ይፈርሖምን ይርሕቖምን እዩ። ወይዘሮ ማና በረኸት ብመፍረ ንህቢ እትፍለጥ ሓንቲ ካብ ኣባላት ሕርሻን ንግድን ደቂ ኣንስትዮ ኤርትራ ኮይና፣ ናብ ፌስቲቫል ዘለወን ፍርያት ሒዘን ካብ ዝቐረባ ዜጋታት እያ። ንሳ ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ጊንዳዕ ፊሼ መራራ ዝተባህለ ከባቢ ከይዳ ኣእካልን ናይ ቅብኣ ዘራእትን ፈቲና ዝረኸበቶ ውጽኢት ገሊጻትልና ኣላ። ከም ልምዲሲ ኣብ ሰሜናዊ ቀይሕ ባሕሪ ድንሽ ልሙድ ነይሩ፣ ዕፉን ልሙድ ነይሩ፣ ዱባ እውን ልሙድ ነይሩ። ካብኡ ንላዕሊ ግን ሕጂ ኣብዚ ቀረባ ግዜ ዝተኣታቶ ዘሎ ዙኪኒ ኣሎ። ዙኪኒ ኣይነበረን ቅድሚ ሕጂ፣ ኣይፈልጥዎን እዮም እውን ነይሮም። ስርናይ ስገም እውን ልሙድ ኣይነበረን። ስርናይ፣ ደምሃይ፣ ሽጉርቲ ጻዕዳ እውን ተፈቲኑ፣ ሱፍ ተፈቲኑ፣ ካልእ እውን እዚ ኣድሪ፣ ኣድሪ ናይ ዘይቲ እዚታት እውን ተፈቲኑ ጽቡቕ ውጽኢት ተረኺብዎ ማለት እዩ። ተሰማሚዕዎ ሲ ጽቡቕ ፍርያት እውን ፈርዩ። ሱፍ መጠን ኣለዎ። ክጥዕሞ ከሎን ክኸፍኦ ከሎን ይፈላለ እዩ ዝኾነ ዘራእቲ። ከመይ ረኺብክዮ እስኺ እቲ ብዛዕባ ንስኺ ዝዘራእክዮ ዓይነትን ውጽኢቱ? ሱፍ እንታይ እዩ ብዙሕ ኣብ ሃገርና ነይሩ ክኸውን ይኽእል እንድዩ። ኣነ ብዘርከብኩሉ ግን ሱፍ ዘሪኤ ኣፍርየ ድብል ሰብ ኣይረኣኹን። ኣብ ሹቕ እንድሕር ርኢኻዮ ናይ ኢትዮጵያ ሱፍ እዮም ድብሉኻ እምበር ናይ ኤርትራ ሱፍ ኣይሰማዕናን። ሱፍ ከዓኒ ጥቕምታቱ ብዙሕ እዩ። ዋላ ኣብ ስድራ እውን ከም መግብሲ ጥዕናዊ እዩ። ፈውሲ ድርቀት ክኸውን ይኽእል፣ ዋላ ኦይሊ ስለ ዝኾነ ከዓ ዘይታዊ ባህሪ ስለ ዘለዎ ንነብስኻ እውን ጽቡቕ እዩ። ሕጂ ክፍትኖ ኢለ ፈቲነዮ፣ ጽቡቕ ከዓ ውጽኢት ረኺበሉ ማለት እዩ። ሱፍ ክልተ ዓይነት እዩ። ሓንቲ እታ ፊዮሪ ዘላታ ኣብ ናይ ዘይቲ ጎማ ንረኽባ ኣላ፣ ዘይቲ ከም ዝኸውን እዩ ዝሕብረና። ሓንቲ ከዓ ኣላ ከምዚ እሾኽ ዝመስል ዘለዋ። ክልቲኤን ፈቲነ ብጣዕሚ ጽቡቕ ውጽኢት ኣለዎ። ብዝሒ ናይቲ ዝፈተንክዮ ዘርኢ እንተትገልጽልና ምስ በልናያ ወይዘሮ ማና። ብግራም ኣብታ መጀመርታ ክጅምራ ከለኹ 10 ግራም ዝኾና እየ ዘሪኤ እየ፣ ማለት ዕማኾ እየን። ካብዘን ዕማኾ 6 ኪሎ ረኺበ። እቲ መጠኑ ቁሩብ የጸግም እዩ ሕጂ፣ ክንድዚ ገይረ፣ ክንድዚ ገይረ ንኽትብሎ። ግን ጽቡቕ ውጽኢት ይህብ እዩ። ክንክን እደሊ፣ ማይ ይደሊ እንድዩ። እንድሕር ጽቡቕ ማይ ረኺቡ፣ እቲ ናይ ሰሜናዊ ባሕሪ ዝበሃል መሬት ከኣኒ ፍሉይ መቐረት ይህቦ እዩ ንእኽሊ። ንኣብነት ዙኪኒ ኣብኡ ዝበቖለ ፍሉይ መቐረት ረኺበሉ ኣለኹ። ዕፉን ኣብኡ ዝበቖለ ፍሉይ መቐረት ኣለዎ። ድንሽ ከምኡ፣ ዋላ ዘይቱን፣ ዘይቱን ፍሉይ መቐረት ረኺበሉ። እዚ ንባዕሉ ሱፍ ንብሎ ዘለና ኸዓ ምቁር፣ ዋላ እቲ ኣድሪ። ሕጂ እንታይ እዩ እቲ ክሊማ ክኸውን ይኽእል፣ ኣየር ኩነታት ክኸውን ይኽእል፣ እቲ መሬቱ ንባዕሉ ኸዓ ከም ዝሓውስ ዋላ ኸዓ እዩ። ንነብሱ እቲ ብግመ ኸዓ እዩ ዝሰቲ፣ ዛዕዛዕታ ናይ ግመ እዩ። እቲ ምስታይ ማይ ዝበሃል ሲ ከምዚ ማይ ኣይኮነን ቀጻሊ ዝሃርም። ካብ ወርሒ 11 ኣትሒዝካ ክሳብ ወርሒ 3 ዛዕዛዕታ እዩ። ኣይሃርምን እዩ መንጎ መንጎ፣ ግን ዛዕዛዕታ እዩ ዝያዳ ደስትዮ። ሕጂ እቲ ዛዕዛዕታ ኣብቲ ቆጽሉ ምስ ወረደ፣ እታ ማይ ትኽ ኢላ ኣብታ ሱራ እያ ትኸይድ። ከምዛ ነጠብጣብ ማይ ኮይና እያ ነታ ተኽሊ ትምግባ። ስለዚ ንሱ ክኸውን ይኽእል፣ ሓውሲ ሙቐት ከኣ እዩ እቲ ቦታ። እቲ መሬቱ ከኣ ዋላኻ ነገር እዩ። እዚታት ይመስለኒ ፍሉይ መቐረት ህቦ። እዚ በዓል ስርናይ ደምሃይ ዝበሃል ሕጂ ብሽም እየ ኣነ ዝፈልጦ ነይረ። ሕጂ ግን ኣብኡ ፈቲናዮ ጽቡቕ ውጽኢት እውን ረኺብናሉ። ስርናይ ደምሃይ መብዛሕትኡ ግዜ ንቆሎ እዩ ክሳዕ ሕጂ። ድሕሪ ሕጂ እንታይ ይኸውን ኣይንፈልጥን። ዋላ ከምዚ ኣብ ኢትዮጵያ እዚ ሰነፍ ቆሎ ገለመለ እዮም ዝብልዎ። ኢምፖርት ኮይኑ ከማን ካብኡ መጸና እዩ ካብ በዓል ኢትዮጵያ። ሕጂ እንድሕር ንሕና ከምዚ ጽቡቕ ኣፍሪናዮ ነብስና ክንክእል ኢና ማለት እዩ። ኣገባብርኡ ነቲ ፈራሪኡ እንድሕር ፈሊጥናዮ። ብዛዕባ ዓተር? ዓተር እውን ከምኡ ልሙድ ኣይነበረን። ኣብዚ ቀረባ ግዜ እዩ ዝተኣታቶ ዘሎ። ሕጂ ቦታ ድንሽ እንድዩ፣ ሰሜናዊ ባሕሪ ክበሃል ከሎ ፍቸይ ምራራ። ሕጂ እቲ ድንሽ ወርሒ 11 ተዘሪኡስ ወርሒ 2 እዩ ዝፈሓር። እቲ ዛዕዛዕታ ከኣኒ ይቕጽል እዩ ክሳዕ ወርሒ 4 ገጹ። ሕጂ እቲ ምድሪ ካብ ዝባኽን ዓተር ብዙሕ ማይ ስለ ዘይትደሊ ተባሂሉ ድሕሪ ድንሽ እያ ትግበር እሞ ጽቡቕ ውጽኢት ረኺብናሉ። ምቁር ከኣ ልዕሊ ኩሉ መቐረቱ። እስኺ ዝዘራእኽዮ ዘርኢ ሓሪስካ ብዙሕ ከእቱ ትጽቢት ዘይኮነ ንፈተነ ኢልኪ ዝገበርክዮ እዩ። ሓረስቶት ኣስፊሖም ምስ ዝዘርኡ ፍረ ጻምኦም ክረኽቡ ኢልኪ ትግምቲ? ናይ ግድን። ዝጸዓረ ደኣ እሞ ናይ ግድን እንድዩ። ዋላ ኣነ እውን እኮ ንፈተነ ጥራሕ ደይኮነሲ፣ ሕጂ ፈቲነያ እንድየ ዘለኹ። ኣብታ ትመጽእ ዘላ ዓመት ከኣኒ ጽቡቕ ምህርቲ ከም ዝህብ ፈሊጠስ ብገፊሑ ገይረስ ክረብሓላ እየ ዝደሊ ዘለኹ ማለት እዩ። ሕጂ ግን ገፊሐ ከይገብሮ ከኣ ተመክሮ ስለ ዘይነበረኒ ንእሽተይ ነገር እገብር እሞ ናታ ውጽኢት ምስ ረኸብኩ ደሓር ድሕሪኡ ኣብ ብገፊሑ እገብሮ። እቲ መሬት ሃገርና ሰብ ተዘይስኢኑስ ኩሉ ክኸውን ይኽእል መስለኒ እሞ ኣብኡ ሓሪሶም ከልምዑ ክበልዑ ንዝኽእሉ ሓረስቶት እንታይ ትብሊ? መሬት ሃገርና ከምዚ ክሳዕ ሕጂ ኣነ በጺሐ ዘለኹሲ ሃፍታም እዩ። ጻዕሪ ይደሊ፣ ኣገባብ ይደሊ። ዋላ ኣብ ገገሊኡ እውን ማይ ውሕድ ዝበለ ክኸውን ይኽእል እንድዩ። ንእሽተይ ከምዚ ዲጋ ነገር ኣብ ገግራትካ ጌርካስ ባዕልኻ ሕግዝ እንዳበልካ ዋላ ኣብቲ ንቕጽ ዝበለ ቦታ ማለት እዩ ጽቡቕ ምህርቲ ክትረክብሲ ትኽእል ኢኻ ዝብል ኣረኣእያ ኣለኒ ማለት እዩ። ሰሜናዊ ቀይሕ ባሕሪ ብፍላይ ፊሸይ ሚራራ ክበሃል ከሎ ንህቢ ምስኡ ይኸይድ መስለኒ። ንህቢኺ ኣብኡ ተጠቃሚት ክትከውኒ ዝፈተንኪ የለን? ፊሸይ ምራራ ንንህቢ 3 ወርሒ ጥራሕ እዮም ክቕመጡ ዝኽእሉ ዝብል መጽናዕቲ ኣለኒ ብወገነይ። ምኽንያቱ ተለዋዋጢ ኣየር ኩነታት ኣለዎ። ሕጂ እንታይ እዩ፣ ካብ ወርሒ 11 ክሳዕ ወርሒ 3 ብርቱዕ ዛዕዛዕታ ኣሎ። ኣብዚ ሕጂ ክወጽሉ ዘይክእሉ ግዜያት ስለ ዝኾነ ክህሰዩ ይኽእሉ እዮም። ደሓር ካብ ወርሒ 3 ፍርቂ ክሳብ ወርሒ 4 መወዳእታ ኸኣ ጽቡቕ ዕምባባታትን ጽቡቕ ኣየርን ኣሎ። ኣብዛ እዋን እዚኣ ክትገብሮም ትኽእል ኢኻ። ድሕሪኡ ከኣኒ ብርቱዕ ንፋስ ይመጽእ። ብርቱዕ ሙቐት እውን ኣሎ። ካብ ወርሒ 5፣ 6፣ 7 ብርቱዕ ጸሓይን ብርቱዕ ንፋስን ኣሎ። እዚ እውን ንዕኦም ክሳይ ኣይኮነን፣ ምቹእ ኣይኮነን። ስለዚ 3 ወርሒ ከተግዕዞም ትኽእል ኢኻ። ካብኡ እኒኦ ግን ብዙሕ ምቹእ ኢለ ኣብቲ ናተይ መጽናዕትስ ኣይረኣኹን። ወቕቲ መሪጽካ ተሳግሞም ትኽእል ኢኻ። ብዙሕ ፈቲንኪ ኣለኺ። ኣብ ንህቢ ዋላ እዚኦም ዝተፈላለየ ካብ መዓር ረኺብኪ፣ ካብቲ ናትኪ ተመክሮ ሓሲብኪ፣ እምበር ውጽኢት እዩ ዕብየት እሞ፣ እንታይ ትብልዮም እስኪ፣ እንታይ ተሕልፊ? ዝተፈላለየ ሰሪሖም ክዕወቱ። ጻዕሪ እዩ። ኣብ ዓለም ጻዕሪ እያ በቃ። ናብራ ጻዕሪ እዩ። ትጽዕር ኢኻ እሞኒ፣ ትጽዓርካሉ ከኣኒ ውጽኢት ከም ዘለዎ ከኣ ፍሉጥ እዩ። እንድሕር ደኣኒ እንታይ ትገብር ኣለኻ ፈሊጥካ፣ እቲ ጻዕሪ እውን ሱቕ ኢልካ ኣይኮንካን ትጽዕሮ። እዚኣ ክገብር ከለኹስ ከምዚኣ ክትከውን እያ ኢልካስ መደባት ኩነታትን ኣጽኒዕካ እንተጌርካ፣ ድሕሪ እቲ ዝጸዓርካዮስ ውጽኢቱስ ትረኽበሉ ኢኻ። ውጽኢት ዘይብሉስ የለን። ውፈር ጥራሕ። ዝኸበርኩምን ዝኸበርክንን ሰማዕትና፣ ኣብ ፌስቲቫል ተንቀሳቒስና ዝመሰጠና ምህዞን ሰንዓን፣ ከምኡ እውን ኣብ ተፈቲኑ ዘይፈልጥ ከባቢታት ተፈቲኑ ዘድመዐ ዘራእቲ ኣተኲርና፣ ምህዞን ሰንዓን መሰረት ብሩህ መጻኢና ብዝብል ኣርእስቲ ንሎሚ ዝበልናዮ መደብ በዚ ክትሰምዕዎ ዝጸናሕኩም ተዛዚሙ ኣሎ። ሰላም።